ኣብዚ ሃር ኣሎ። ሃይ ኣዜብ እየ። ሕጂ ኸዓ ብዛዕባ ዲቮርስ ንእሽተይ ክፍትን እየ ክዛረብ። ብዛዕባ ፍትሕ። ኣብ ናትና ካልቸር፣ ወላ መብዛሕትኡ ካልቸር፣ ፍትሕ ብጣዕሚ ሲርየስ እዩ። ሲርየስ እዩ ኸዓ፣ ምኽንያቱ ክልተ ፋሚሊ ተራኺቦም ዝነበሩ፣ እቲ ኣታችመንት ኣብ ቦትኡ ከሎ ክፈላለዩ ማለት እዩ። ከቢድ እዩ። ንሓንጎሉ ጽቡቕ ገይሩ ዘየስርሖ ሰብ። ፍትሕ ንክልተ ፋሚሊ ተኣኻኺቦም ዝነበሩ ፋሕ ከብል ይኽእል እዩ። ፍትሕ ፍትሒ ከማን ክኾን ይኽእል እዩ። ኣነ መጀመርታ ግዜ ዝሰማዕኩሉ ፍትሕ ፍትሒ ማለት እንድዩ ክብሉ፣ ኣነ እው ኢለ፣ that's nice። ምኽንያቱ ሲ ኣብቲ ንሕና ኣተዓባብያ ፍትሕ ከምዚ end of the world፣ ቃል ኪዳን፣ መሬት ተንቀጥቅጥ ዶ ገለመለ ገለመለ እዩ ዝበሃል። ንሕና ቆልዑት ኮይና ክንሰምዕ ነው። ሕጂ ኣታችመንት ኣብ ቦትኡ ኣሎ። በስ ንእሽተይ ራን ክትገብሮ ክትክእል ኣለካ ኣብ ሓንጎልካ። So that's why ሰብ እንዳተቆስቆሰ ብውሽጡ እንዳሞተ ከሎ፣ ማእታን እቲ ጎረቤቱ፣ መሓዝኡ፣ ካልቸሩ፣ ልምዱ ገለመለ ክብል ድሕምም። ምኽንያቱ ድሕን ደይተሓጎስካ ኣለኻ፣ ነቶም ቆልዑት ክትብል፣ ወላ ነቲ ከባቢኻ፣ ነተን መሓዙትካ፣ ነተን ኣባት ነብስኻ፣ whatever፣ ንዕኡ ክትብል ትቆስል። እቲ ናትካ ኔጋቲቭ ኤነርጂ ነቲ ገዛ ኣፌክት ይገብሮ እዩ። እቶም ቆልዑት ኣፌክት ዝኾኑ ጥዕናም ክህልዎም ኣይክእልን እዩ። ማይንዶም ከማን ፕሮፐርሊ ፋንክሽን ክገብር ኣይክእልን እዩ። So ብዛዕባ ፍትሕ፣ ፍትሕ ክፍራሕ የብሉን፣ ግን ብስነ ስርዓት ክእለ ክኽእል ኣለዎ። ሕጂ ንኣብነት ክልተ ፍቁራት ዝነበሩ፣ ኦኬ፣ ናይታቶም ቦዲ ሪኣክሽን ኬሚካል ተቀያይሩ ብሓንሳብ ክኾኑ ድሕን ደይከኣሉን፣ ከም ዓበይቲ ሰባት ኮፍ ኢሎም ክዘራረቡ ክኽእሉ ኣለዎም። ብሕልፊ እኮ ኣቆልዑት ድሕን ኣለዎም። ኣቆልዑት ድሕን ደይብሎም ምን ወላ ሓንቲ ከም ቦይፍረንድ ገርፍረንድ ቻው ቻው ቻው። ድሕን ኣብ መንጎኻ ግን ቆልዓ ኣሎ፣ ድሕን ወሊድካ ኾንካ ኮፍ ኢልካ ክትሓስበሉ ክትክእል ኣለካ፣ ክትመያየጠሉ ክትክእል ኣለካ። ነናትካ ፍልልይካ ኣብ ጎና ቀሚጥካ። ምኽንያቱ እቲ ኖ ብሓንሳብ እንዲኻ ኣብ ሓደ ዓራት ተፋቒርካ እንዲኻ ቆልዓ ፈጢርካ። እሱ ክዝከር ክኽእል ኣለዎ። ምናልባት ከማን ሕጊ ዝኸውን እዩ ነቲ ኮፍ ኢልካ ክትመያየጥ ዋላ እንደገና ክትምለስ። ዋላ እቲስ ኖ፣ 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 ጸማም እዩ። እቲኣስ ዋላ ኖ፣ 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 ጸማም እያ፣ ምስቲኣስ ኣይከኣልኒ፣ ምስስ ኣይከኣል ድሕሪ ናትካ ግበር፣ ናትኪ ግበሪ። ምኽንያቱ ሓደ ግዜ ድሕን ንስኻ ጽቡቕ ኾንካ፣ ሓደ ግዜ ደይጽቡቕ ኾን፣ ዳሕራይ እቲ ሰብ ይርብርብ እዩ፣ ይርብርብ። ኣብቲ ናትካ እዩ ዝኣቱ፣ ወይ ከዓ ኣብቲ ናትኪ እዩ ዝኣቱ። ኦኬ? ግን ክንዲ ምንታይ ጽንዓት ክህልወካ ኣሎ፣ ክንዲ ምንታይ ዋላ እቲ ወዲ ዋላ እታ ሰበይቲ እቲ ቆልዓ መን እዩ ኣይፈልጥን፣ ብንእሽተይ ሕርቃኑ ኮንትሮል ክገብር ዝኽእል እሱ ክፈልጥ ክኽእል ኣለዎ። ሃዲምካ ክኸየድ ኣይከኣልን እዩ። ቆልዓ ኣሎ። በይንኻ ድሕን ኮንካ ባይ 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 ባይ፣ እሱ በቲ ከይድ፣ እሳ በቲ ትኸይድ። ሽግር ኣይኮን። ድሕን ቆልዓ ኣሎ ግን ንእሽተይ ረዚስት ክትገብር ክትክእል ኣለካ። ምኽንያቱ ክንዲ ምንታይ ሓንጎልካ እስኻ ትቋጻጸሮ ጥራይ። ፈላጥ ምሁር ኣይኮነን። እስኽሲ ክንዲ ምንታይ ሓንጎልኪ ትቋጻጸሪ። ሓደ ኣነ ንኣደ እየ ዝብል። ኣደ መሰል ከማን ኣሎ። Anyway፣ ኣደ ካብ ናታ ደም ኣብ ጥንሲ ከላ ሰፕላይ ጌራ ስለ ተዕብዮም ኣደ ስፔሻል እያ ንውላዳ። ኣቦም ስፔሻል እዩ፣ ናቱ ታራ ኣለዎ። ግን ኣደ ሞር ኮኔክት ስለ ዝኾነት ምስቲ ውላድ ብደም፣ ብኤግን ስፐርም ዘይኮነ ደም ካብ ኣደ ሰትዩ ዝዓቢ፣ ሰፕላይ ገይሩ ረኺቡ እዩ ዝዓቢ። ሕጂ ኣደ ኣለዎ፣ ኣደ ዋይስ ክትኮን ክትክእል ኣለዋ። ኣነ ዝብል እወ፣ ኣደ ዋይስ ክትኮን ኣለዋ። እቲ ሰብኣይ ዝኾነ ይኹን ንሳ ባዕላ ከተርግኦ ክትክእል ኣለዋ። ኣብ ናታ መንገዲ ክትገብር ዘይኮነሲ ከተርግኦ ክትክእል ኣለዋ። ኦኬ፣ ንሕና ኣይተሰማማዕናን። I'm sure እቶም ኣወዳት ኤክስፕረስ ክገብሩ፣ ሰብኡት ኤክስፕረስ ክገብሩ መብዛሕትኦም ኣለዉ ዝዛረቡ። ኦኬ፣ ኣለዋ ኣንስቲ ከማነይ ዝዛረባ ዋላ ሓንቲ ፍረ ክገብራ ዘይኽእላ ኣለዋ። በበይንና ዓይነት ሰባት ኢና። ግን መብዛሕትኡ ኣነ ድብል ሰበይትታት ታራ ኣለወን። ምኽንያቱ ታራ እንተዘይህልወን ንምንታይ እቶም ቆልዑት ምስ ኣዴታቶም ምኾኑ? ኣሎ ታራ ማለት እዩ። ሶ እታ ሰበይቲ ክትሓስብ ክትክእል ኣለዋ። ኣነ ምስ ሰብኣይ እዚ ኣይተሳነኹን፣ ክነብር ኣይክእልን እየ። ካብቲ ጽቡቕ ክፉእ በዚሑ። ደቀይ እንታይ ይኾኑ? ደቀይ ዝረኽቦ ብስነ ስርዓት ብፍቕሪ። ነቲ ሰብ ከማን ክሕሰበሉ ክኽእል ኣለዎ። እቲ ሰብ ከማን ሰብ እዩ። እቲ ኣቦ ሰብ እዩ፣ ክሕሰበሉ ክኽእል ኣለዎ። ድሕን ንሱ ተሓሲብሉ ሰልፊሽ ክኸውን ይኽእል እዩ ሓደ መዓልቲ፣ ክልተ መዓልቲ። ግን ከላ ካላ ዕዳ ኣሎ። መጺኡ እንተ ዝገብረካ ጸወታ ኣይኮነን። እቲ ኣደ ምእንቲ ደቃ ኢላ ብኬርኣ ከማን at the same time ክትመልጥ ትኽእል እያ። ዕድላ ክትመልጥ ትኽእል እያ። ሕጂ እዚ ይመስል ናተይ ናይ ዲቮርስ። ዲቮርስ ክፍራሕ የብሉን፣ ምፍልላይ ክፍራሕ የብሉን። ኣብ በበይንኻ ገዛ ተቐሚጥካ ናይ ዓለም መጨረሽታ ማለት ኣይኮነን። ኣብ ሓደ ገዛ ተቐሚጥካ ኸ ኩሉ ነገር ሽኮሪና ማለት ኣይኮነን። ሓቂ ኣለ ሓስየ፣ ድሕን ሓስየ ኮይነ ካብዚ፣ ኣነ ክእመን ኢለ ኣይኮንኩን ዝዛረብ ዘለኹ። ድሕን ነቲ ሰብ ሰንስ ዝገብረሉ ኣሎ ይጥቀመሉ። ሕጂ ንኣብነት ኖ፣ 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 ኣብ ሓደ ገዛ ኢና ጦቕ እንዳተባሃልና እሱ ግርም፣ የ፣ ኣብዚ ድሕን ክእለት ኣሎ እዩ። ክእለት ዘለዎ ኣሎ፣ ጦቕ እንዳተባሃለ ክነብር ዝኽእል፣ ኣፌክት ዘይገብሮ ነብሱ ኣሎ ኸ ይኽእል። ክንዲ ምንታይ ሓንጎልካ ረሲስተን ኢኻ? ድሕን ሓንጎልካ ከም ኤሌክትሪክ እዩ ሓንጎልና። ጠረክረክረክረክ በብዓይነት ሕማም ክትሓምም ትኽእል ኢኻ። ሾክ ክትኮን ትኽእል ኢኻ። ንምንታይ? እንታይ እቲ ሰብኣይ ዶ ምጥፋእ ይሓይሽ ወይ ከዓ እታ ሰበይቲ ጥዕናኣ መሊኡ ቆልዓ ምርኣይ? ክነመዛዝን ክንክእል ኣለና። ሕጂ ዲቮርስ ክፍራሕ የብሉን። ኣብኡ ክትቀርብ የብልካን። ከተስርሖ ትኽእል ኢኻ። ምኽንያቱ፣ ብምንም ተኣምር ብል መሓዛይ፣ ብምንም ተኣምር፣ ዲቮርስ ጽቡቕ ኣይኮነን። ከማን፣ ጥቕሚ የብሉ። ክልተ ኢድ ምጥቃዕ ይሓይሽ ካብ ብሓደ ኢድ። 100 ካብ 100 ክልተ ኮንካ ክትዕቢ ላይፍ ኢዝ ኢዝያ፣ ግን ክትረዳዳእ ክትክእል ኣለካ፣ ክትከባበር ክትክእል ኣለካ፣ ክትፋቀር ክትክእል፣ ትገብሮን ትሰርሖን ትብሎን ሓደ ክሰምር ክኽእል ኣለዎ። ብኬር ናይ ክልቴኻ ሙሉእ፣ ብኬር ናይ ደቅኻ ሙሉእ። እቲ ዝበለጸ መንግስቲ ሰማያት ከምዚ እዩ። መንግስቲ ሰማይ ሰማይ የለን። ኣብዚ መንግስቲ ሰማይ ከመይ ትነብር ግን ክትፈልጥ ኣለካ። እቲ ኣታችመንት ዝበልክዎ እሱ ክረአ ክኽእል ኣለዎ። ኩሉ ኣታችመንትና ድሕን ርሒቑ ሰብ ንምንታይ ይበኣስ? ንምንታይ ድዩ ዝበኣስ? ሕጂ ሰብኣይን ሰበይትን ዝበኣሱ ኣብዚ ግዜ እዚ ዘለዉ፣ ገለገሊኡ ኣሎ፣ ግን መብዛሕትኡ ብማቴርያል እዩ፣ ብገንዘብ። ገንዘብ ኣነ ከምዚ ሰደድኩን ከምዚ ኣነ ከምዚ ክገብር እየ፣ ከምዚ ባእያ። ንምንታይ? ኮምፒቲሽን ስለ ዘሎ። ኮምፒቲሽን እንታይ የምጽእዎ? ኦኬ፣ ተኽስቶ ከምዚ ጌራ፣ እዛ ክስቶ እንዳ ስድራይ ከምዚ ደልዮም፣ ከምዚ ከምኡ እንድዩ። ካልእ እኳ ኣይኮነን። ሕጅስ ክንፈልጥ ኣለና። ኣታችመንት ክርሕቅ ኣለዎ። ልምዲ። ኩሉ እዚታት ክርሕቅ ኣለዎ። ንፈልጥ ኣለና መን ምዃንካ ምፍላጥ። እቲ ቀዳማይ ነገር ንኩሉ ነገር ክትሰባብሮ መን ምዃንካ ክትፈልጥ ክትክእል ኣለካ። መን ምዃን፣ ኣዜብ እንታይ ማለት እያ? መን ምዃንኩም፣ መን ምዃንኩም ትብለና ደላ ድብል ሰብ ከኣኒ መን ምዃንካ፣ እስኻ እንታይ ተፍሪ? መን ኢኻ? እንታይ ትገብር? ክትፈልጥ ክትክእል ኣለካ። እስኻ ደይ ትገብሮ ካብ ካልእ ክትጽበ የብላን። እሞ ኣነ ዝገብሮ እንድየ ዝብል ዘለኹ። መጀመርታ ናይ ገዛኻ ክመልእ ክኽእል ኣለዎ። ደቅኻ ክሕጎሱ ክኽእሉ ኣለዎም፣ ጥዕንኦም ምሉእ ክኾን ኣለዎ፣ ሕጉሳት ክኾኑ ኣለዎም። ዳሕራይ ንኻልእ ሰብ ክትህብ ከማነይ፣ እቲ ዕድልካ ኣየፍቅደልካን እዩ። ንዓኻ ኣሕሲምካ ነብስኻ ኣኽፊእካ ንኻልእ ሰብ ክትሕግዝ። መጀመርታ ንስኻ ኩሉ ነገር ክህልወካ ኣለዎ፣ ኩሉ ምሉእ ክኸውን ኣለዎ። እዚ ተገዲድካ ትገብሮ ንገዛእ ርእሱ ጥዕና የብሉን። ጥዕና ይህበካን እዩ፣ ጥዕና ኣይህብን እዩ ነቲ ትህቦ። እቲ ኤነርጂ ከምዚ ጊፍት ክትብላ ድርብይ ዓይነት እያ። ቢዩቲፉሊ ክመጽእ ክኸድ ኣሎ ኩሉ ነገር። ኤኒወይ፣ እዚኣ ትመስል ማለት እዩ ናይ ዲቮርስ። ዲቮርስ ናይ መጨረሽታ፣ ፍትሕ ናይ መጨረሽታ ፍትሒ እዩ ኢሎሞ። ንገሊኡ ፍትሒ እዩ። ኣታችመንት ስለ ዘለዎ ግን ብዙሕ ፕሮብሌም ይመጽእ እዩ። ድሕን ተመያይጥካሉ፣ ኮፍ ኢልካ ድሕን ተዘራሪብካሉ ግን ንምንታይ እቶም ፋሚሊ ንምንታይ ፋሕፋሕ ደሎ? ቆልዑት ኣለዎ እንዶ? ከምቲ ዘለዎ ክህልው ኣለዎም። እቲ ኣታችመንት እዩ ከዓ ደብሎ እምበር፣ ድሕን ንስኻ፣ ሕጂ ኣነ ድሕን ኣነ ፕሮብሌም ኣለኒ ምስቲ ሰብሲ፣ ኣነ ንሱን ፕሮብሌም ኣለና። እቲ ካልእ እንታይ ኣእትይዎም? ናትኩም መእተብ ቅድም ኣይኮነን። ናተይ ናቶም ፕሮብሌም እዩ። ድሕን ኣለኒ ፕሮብሌም ንኣብነት። ባይ። ቻው።